ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 24 ሕዳር 2017 ተዳለወ ዜና ስፖርት ሒዘ ቀሪበ ኣለኹ። ሰናይ ምክትታል። ፖል ፖግባ ዝሓለፈ ቀዳም ኣንጻር ኒውካስትል 4 ብ1 ብሰዓርሉ ንደገፍ ግዳያት ንግዲ ግልያነት ኣብ ሊብያ ዓቢ መልእኽቲ መሓላሊፉ። እቲ ፈረንሳዊ ኣከፋፋሊ ኣብ ጸወታ ሳልሰይቲ ጎል ድሕሪ ምምዝጋቡ ኣእዳው ኣመሳቒሉ ኣይፋል ንግልያነት ኣፍሪቃውያን ደቂ ሰባት ብዘመልክት ክጽምብል ተራእዩ። ኣቐድም ኣቢሉ ኣብ ዝሓለፈ ሰሙን ኣፍሪቃውያን መንእሰያት ብቐጥታ ብጨረታ እናተሸጡ ዘርኢ ጸብጻብ ብሲኤንኤን ዝተዘርግሐ ኮይኑ፣ ወዲ 24 ፖል ፖግባ ከኣ ብዛዕባ እቲ ኣጻናብልኡ ኣብ ማሕበራዊ መራኸቢታት ክረድእ ከሎ፣ ካብ መስበርቲ ምምላሰይ ሕጉስ ምዃነይ እናገለጽኩ፣ ጸሎተይን ሓሳበይን ግና ምስቶም ኣብ ሊብያ ብግልያነት ዝሳቐዩ ዘለዉ እዩ። ኣላህ ኣብ ጎንኹም ክኸውን፣ እቲ ጭካነ ከኣ ቀልጢፉ ክኽተም ከኣ ትምኒተይ እዩ ብምባል ጽሒፉ። እቲ ዘሕዝን ብሲኤንኤን ዝተረኣየ ቪድዮ መጠነ ሰፊሕ ቁጥዐ ኣስዒቡ ዘሎ ኮይኑ፣ ኣፍሪቃውያን መንእሰያት ንናይ ሰሜን ኣፍሪቃ ገዛእቲ ብ400 ዶላር ክሽየጡ ዘርኢ እዩ። ብዘይካ ፖግባ፣ ዲደር ድሮግባ፣ ሳዲዮ ማነን ሰርጂ ኣውረን ዝርከብዎም ነቲ ዘሕዝን ፍጻመ ክኹንንዎ ከለዉ፣ ሰድሪክ ባካምባ ቪላርያል ኣብ ልዕሊ ኤፍሲ ኣስታና ኣብ ዝተዓወተትሉ ብምምዝጋብ ልክዕ ከም ናይ ፖግባ ምልክት ክገብር ከሎ፣ ቼክ ዲኮረ ናይ ለቫንተ፣ ጆፈሪ ኮንዶቢያ ናይ ቫለንሽያ ከኣ ገለ ተጻወትቲ ናይ ላሊጋ ነቲ ተቃውሞ ዝሰዓብዎ እዮም። ብፍላይ ኣይቨሪኮስታዊ ቼክ ዲኮረ ንኢስፓኞል ኣብ ዝሰዓርሉ ናይ ክለቡ ማልያ ብምውጻእ ኣብ ብራተልኡ ካብ ኩዕሶ እግሪ ወጻኢ ንመሸጣ ቅሩብ ኣይኮንኩን ዝብል ጽሕፈት ከም ዘርኣየ ይፍለጥ። ኣብ ፈረንሳ መጠነ ሰፊሕ ሰላማዊ ሰልፍታት ኣብ ኣፍ ደገ ኤምባሲ ሊብያ ከካይዱ ከለዉ፣ ብፍላይ ኣብ ፓሪስ ኣይፋል ንግልያነት፣ ኣሕዋትና ልቐቁልና ዝብል ጭርሖታት ክጭድሩ ከም ዝወዓሉ ይፍለጥ። ሕብረት ኣፍሪቃ ኤዩ ንሰበ ስልጣን ሊብያ ብዛዕባ እቲ ኣብ መሬቶም ዝካየድ ዘሎ በርበራዊ ተግባራት ብቐጥታ መርመራ ከካይዱ ክጽውዕ ከሎ፣ ህልው ፕረዚደንት ሕብረት ፕረዚደንት ጊኒ ኣልፋ ኮንደ ነቶም ዘስካሕክሕ ተግባር ኣብዚ 21 ክፍለ ዘመን ዘይትጽበዮ ዝገብሩ ዘለዉ ኣብ ቀይዲ ከውዕል ንመንግስቲ ሊብያ ጠሊቡ። መንግስቲ ሴኔጋል ብወገኑ ቅሬትኡ ብዛዕባ እቲ ግህሰት ብምስማዕ ዓቢ ውርደት ንሕልና ሰብኣውነት ብምባል ገሊጽዎ። ድሒሩ ከኣ ወግዓዊ መርመራ ብዛዕባ እቲ ናይ ስደተኛታት ግልያነት ከካይድ ከም ዝጀመረ መንግስቲ ሊብያ ኣፍሊጡ። ናይ ውድብ ሕቡራት ሃገራት ቤት ጽሕፈት ሰብኣዊ መሰላት ኣብ ዝበሎ ከኣ ኣብ ሊብያ ዝሳቐዩ ዘለዉ ስደተኛታት ንሕልና ደቂ ሰባት ዘሕንኽ ተርእዮ ኮይኑ፣ ማሕበረሰብ ዓለም ተዓሚቱ ክሓልፎ ከም ዘይግባእ ገሊጹ። ብዘይካ ካብ ካልእ ክፋላት ኣፍሪቃ ማለት ሴኔጋል፣ ማሊ፣ ኒጀር፣ ናይጀርያን ጋምቢያን ዝመጹ ኤርትራውያንን ኢትዮጵያውያን እውን ኣብ ሊብያ ብቐጻሊ ብኣስገርትን ሊብያውያንን ክሳቐዩን ክሳብ ህይወቶም ከም ስእኑን ዘሕዝን ተርእዮ ኮይኑ፣ መደብ ቀንዴል ከኣ ንኩሎም ኣብ ከምዚ ዝወድቁ ብፍላይ ከኣ ንኤርትራውያን ኣዋጽኦ ይፍጠረልኩም ትብል። ብራዚላዊ ናይ ቅድም ኣጥቃዓይ ሪያል ማድሪድን ማንቸስተር ሲቲን ሮቢኖ ብምኽንያት ዝፈጸሞ ጾታዊ ዓመጽ ን9 ዓመት ክእሰር ከም ዝተፈርደ ተገሊጹ። ካብ ጥልያን ዝወጸ ጸብጻባት ከም ዝሕብሮ፣ እቲ ተጻዋታይ ምስ ካልኦት ሓሙሽተ ሰባት ኮይኑ ንሓንቲ ኣልባናዊት ጓል ኣንስተይቲ ኣብ ጥሪ 2013 ኣብ ሓደ ናይ ሚላኖ ለይታዊ ትልሂት ዝፈጸሞ ዓመጽ እዩ ን9 ዓመት ከእስሮ ዝተፈርዶ። እቲ ፍጻመ ከም ዘይወዓለ እኳ ሮቢኖ እንተመጎተ፣ ኣኽበርቲ ሕጊ ጥልያን ግና እቲ ወዲ 33 ዓመት ኣጥቃዓይ ኣብ 2010 ካብ ማንቸስተር ሲቲ ናብ ኤሲ ሚላን ድሕሪ ምስጋሩ ከም ዝፈጸሞ ብጭብጥታቶም ብምብጻሕ ነቲ ፍርዲ ከም ዝሃብዎ ይገልጹ። ወኪል ሮቢኖ ኣብ ዝበሎ፣ እቲ ፍጻመ እዚ ኣብ 2013 ተኻይዱ ተባሂሉ እዩ ዝጥቀስ ዘሎ። ዓሚለይ ሮቢኖ ከኣ ከም ዘይወዓሎ መጎቱ ኣቕሪቡ እዩ። ብዛዕባ እዚ ሕጂ ዝተዋህቦ ፍርዲ ከኣ መልሲ ሂብና ኣለና ኢሉ። ኣብዚ ግዜ እዚ ኣብ ብራዚል ዝጻወት ዘሎ ሮቢኖ ብመገዲ ወኪሉ ኣቢሉ ነቲ ዝተዋህቦ ፍርዲ ክነጽጎ ከሎ፣ ኣብ ዝኾነ ቤት ፍርዲ ናይ ጥልያን ተረኺቡ ከም ዘይፈልጥ ከኣ ይሕበር። ክልተ ግዜ ይግባይ ናይ ምባል ዕድል ዘለዎ ኮይኑ፣ ጥልያን ሃገሩ ብራዚል ነቲ ተጻዋታይ ንኽእሰር ናብኣ ከተሰጋግሮ ትሓታ ከኣ እዞም ናይ ይግባይ መሰላት ምስ ዘይዕወቱ ጥራይ ምዃኑ ይፍለጥ። ብዘይክኡ እውን እቲ ኣብ ሚላኖ ዝርከብ ቤት ፍርዲ ነታ ተዓሚጻ ትበሃል ዘላ ኣልባናዊት ጓል ኣንስተይቲ ከም ካሕሳ 60,000 ዩሮ ክኽፈላ ወሲኑ ይርከብ። ብመሰረት እቲ ክሲ ሮቢኖ ምስ ብጾቱ ብምዃን ነታ ግዳይ ክሳብ ሃላዋታ ተጥፍእ ድሕሪ ምስካሮም ተበራርዮም ኣብ ልዕሊኣ ዓመጽ ከም ዝፈጸሙ እዩ። ቤት ፍርዲ ደቡብ ኣፍሪቃ ንማእሰርቲ ኦስካር ፒስቶሪየስ ብዕጽፊ ከናውሕ ከም ዝወሰነ ተገሊጹ። ተቐዳዳማይ ፓራኦሎምፒክ ዝኾነ ኦስካር ፒስቶሪየስ ኣብ 2013 ንኣፍቃሪቱ ሪቫ ስቲንካምፕ ተኪሱ ብምቕታሉ ናይ 6 ዓመት ማእሰርቲ እኳ ተበይኑሉ ተነበረ፣ ኣኽባር ሕጊ እቲ ቤት ፍርዲ ብዝገበሮ ይግባይ ግና እቲ ፍርዲ ናብ 13 ዓመት ክብ ክብል ከም ዝወሰነ ይሕበር። ሓደ ካብቲ እቶም ኣኽበርቲ ሕጊ ዘቕረብዎ መጎተ ከኣ ኦስካር ፒስቶሪየስ ንኣፍቃሪቱ ብምቕታሉ ዝግባእ ጣዕሳ ዘይምንጽብራቑ እዩ ይብሉ። ኣንድራ ጆንሰን ካብ ቤት ጽሕፈት ሃገራዊ ኣኽባር ሕጊ ኣብ ዝበሎ፣ ሓደ ካብቲ ኣገደስቲ ባእታታት ናይ ሚዛናዊ ፍርዲ እቲ ፍርዲ ንክብደት ናይቲ ገበን ዘንጸባርቕ ምስ ዝኸውን እዩ ብምባል ኣብ ቤት ፍርዲ ተዛሪቡ። እቲ ናይ ፓራኦሎምፒክ ኣትሌት ንኣፍቃሪቱ ኣብ ድሮ መዓልቲ ፍቑራት ናይ 2013 ብማዕጾ ናይ መደቀሲ ክፍሉ ሽቓቕ ኣሕሊፉ ኣርባዕተ ግዜ ብምትኳስ ክቐትላ ከሎ ሰራቒ መሲሉኒ ኢሉ ከም ዝመጎተ ይዝከር። ስድራ ቤት ሪቫ ስቲንካምፕ ከኣ ነቲ ውሳነ ሓንጎፋይ ኢሎም ብምቕባል ኣብ ስርዓተ ሕጊ ደቡብ ኣፍሪቃ ደጊሞም ክተኣማመኑ ከም ዝገበሮም ገሊጾም። ኮኸብ ባርሴሎና ሊዮነል መሲ ክለቡ ንፊሊፕ ኮቲኖ ኣብ ክንዲ መሱት ኦዚል ከተፈርም ከም ዝሓተተ ዲያሪዮ ጎል ጸብጺባ። እቲ ኣርጀንቲናዊ ንኣሰልጣኒኡ ቫልቫርደን ፕረዚደንቱ ጆሴፍ በርተሙን ኦዚል ኣታዊ ወጻኢ ኣቃውማ ስለ ዘለዎን ኣብ ርእሲኡ እውን ወዲ 29 ዓመት ብምዃኑን ነቲ ወዲ 25 ዓመት ኮቲኖ ቀዳምነት ክህቡ ኣተሓሳሲብዎም። እታ ካታላናዊት ክለብ እናኣጥቅዐ ዘከፋፍል ተጻዋታይ ከተፈርም ኣብ ቀጻሊ ፈተነ ትርከብ ከም ዘላ ዝፍለጥ ኮይኑ፣ ኮቲኖ ቀንዲ ታርጌቶም ገይሮም እኳ ይሰርሑ እንተነበሩ፣ ክለቡ ሊቨርፑል ጸኒዓ ብምምካት ግና ነቲ ኣከፋፋሊኣ ምስኣ ክቕጽል ብምግባራ ንባርሴሎና ተስፋ ካብ ዘቑረጻ ነገር እዩ። ከም ኣማራጺ ከኣ ንኦዚል ኣብ ጥሪ ብ17 ሚልዮን ፓውንድ ከፈርምዎ ሓሲቦም ከም ዝነበሩ ዝተጸብጸበ ኮይኑ፣ ብመሰረት መሲ ግና ንክረምቲ ተጸቢኻ ንኮቲኖ ብምምጻእ ከም ዝበልጽ እዩ። ናይ ኢኔስታ ናይ ኩዕሶ ዘመን ከብቅዕ ኣብ ዝቃረብ ዘሎ ግዜ፣ ባርሴሎና ንዕኡ ዝትክእ ኣየናይ ተጻዋታይ ክገዝኡ ኣብ ዝብል መዋጥር ከም ዘለዉ ይግለጽ። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልኮ መደብ እዚ ነይሩ። ሰላም።